ኣገደስቲ 100 እስላማዊ ሕቶታት ምስ መልስታቶም። ኣዳለውቲ ቤት ጽሕፈት ምትሕግጋዝ ዳዕዋን ሓበሬታን፣ ምንቃሕ ማሕበር ኡሙል ሓማማ። ብስም ኣላህ፣ እቲ ኣዝዩ ርህሩህን ኣዝዩ ለዋህን ዝኾነ ኣላህ። ብመሰረቱ ወዲ ሰብ ንኣላህ ንኽግዛእ እዩ ተፈጢሩ። ኣላህ ኣብ ሱረቱል ኣዛርያት 56 ከምዚ ይብል፣ ኣጋንንትን ደቂ ሰባትን ዝፈጠርክዎም ንዓይ ንብሕተይ ንኽግዝኡኒ ደኣ እምበር ንኻልእ ኣይኮነን ይብል። ሓደ ወዲ ሰብ ንዝተፈጥረሉ ዕላማ ንኽዛዝም ከኣ ረቡ ነቢዩን ሃይማኖቱን ክፈልጥን ተግባራቱ ካብ ሽርክ ኣንጺሁ ክሰርሕን ሕድገት ዘይግበሮ ግዴትኡ ይኸውን። ነዚ ንኽተግብር ከኣ እንታይ ተውሒድ፣ እንታይ ኸ ሽርኪ፣ ዒባዳ ማለት ከ እንታይ ማለት እዩ፣ እንታይ ምስ ዝፍጽም እዩ ኸ ኣብ ሽርኪ ዝወድቕ ንኽፈልጥ ክመሃር ይግብኦ። እቲ ዝበለጸ ወዲ ሰብ ዝመሃሮን ንኻልኦት ድማ ዘስተምህሮን ትምህርቲ ብዛዕባ ሰረት እምነት ናይ ሃይማኖት ዓቂዳ ትምህርቲ እዩ። ዝኾነ ወዲ ተባዕታይ ይኹን ጓል ኣንስተይቲ ዕለታዊ መነባብርኡ ንምምራሕ ሓርኮትኮት ከም ዝብሎ ዲኑ ሃይማኖቱ ንምፍላጥ እውን ዘይሕለል ጻዕሪ ከካይድ ይግባእ። ረሱል ሰለላሁ ዐለይሂ ወሰለም ኣብ ሓዲስ ከምዚ ይብሉ፣ ፍልጠት ምንዳይ ናይ ነፍሲ ወከፍ ሙስሊም ወዲ ተባዕታይ ይኹን ጓል ኣንስተይቲ ግዴታ እዩ ይብሉ። ልዕሊ ኩሉ ፍልጠት ከኣ ዲን ምፍላጥ፣ እቲ ምንታይሲ ዓወትን ፍሽለትን ኣብኡ ዝተመርኮሰ ስለ ዝኸውን፣ ከምኡ ስለ ዝኾነ ድማ ናብኡ ኣንፈቱ እንተምርሐ፣ ነዚ መባእታዊ ፍልጠት ናይ እስልምና ብመሓመድ ወዲ ሱሌማን ኣተሚሚ ብሕቶን መልስን መልክዕ ዘዳለዎ መጽሓፍ ተርጒምና ሓደ ሓደ መብርሂታት ወሲኽና 100 እስላማዊ ሕቶታት ምስ መልስታቶም ብዝብል ኣርእስቲ ክነቕርቦ ዝተበገስና። ኣብ መወዳእታ ድማ ንኹሎም ኣብ ምትርጓምን ምእራምን ንዝተሓባበሩና ብልቢ እናመስገንና፣ ረቢ ነዚ መጽሓፍ ከምኡ እውን ነዚ ብድምጺ ትሰምዕዎ ዘለትኩም ንባሮቱ እትጥቀሙ ክገብሮምን ከምኡ እውን ኣብቲ ናይ ሰናይ ተግባር ማህደር ከስፍረናን ንልምኖ። ኣተውሒድ፣ ኣምልኾ ሓደ ኣላህ። ወዲ ሰብ ክፈልጠን ዝግብኦ ነገራት። ቁጽሪ 1፣ እተን ብኹሉ ሰብ ክፍለጠን ዝግበአን ነገራት ኣየኖት እየን? መልሲ፣ ብዛዕባ ዲን፣ ሃይማኖት ብዝምልከት ኣብ እስልምና እቲ ኩሉ ሰብ ክፈልጦ ዝግብኦ እዘን ዝስዕባ ሰለስተ ነገራት እየን። ንሳተን ከኣ ኣልዕልም፣ ፍልጠት። ሓደ ሙስሊም ብደሊል መርትዖ ብዝተደገፈ ኣገባብ ንኣላህ ክፈልጦ። ሓደ ሰብ ንመን የምልኽ ከም ዘሎ ዘይፈልጥ እንተ ደኣ ኮይኑ፣ ብትኽክል ንረቢ ኣምላኹ ኣይፈልጦን ዘሎ ማለት እዩ። ንነቢ መሓመድ ሰለላሁ ዐለይሂ ወሰለም ክፈልጥ፣ ንሶም ካብ ኣላህ ዝተዋህብዎም ሕግታት፣ መምርሒታትን ዘመሓላለፉልና፣ ዘይተረድአና እንተሎ ዘብርሁልና ልኡኽ ኣላህ ምዃኖም ክፈልጥ። ንሃይማኖት እስልምና ክፈልጥ፣ እቲ ንኣላህ ዝግዝኦን ዘምልኾን ሃይማኖት እስልምና ብዝግባእ ክፈልጥ ይግብኦ። ለ፣ በቲ ዝተምሃሮ ፍልጠት ክሰርሕን ሰባት ክምህርን። ፍልጠት ከም ሓንቲ ገረብ እንተወሲድናያ፣ ስርሓ ድማ ፍሪኡ እዩ። ፍልጠት ብተግባር እንተዘይተሰንዩ ዋጋ የብሉን። ፍልጠት እናሃለዎም ኣብ ተግባር ዘየውዕሉ ሰብ ካብ ዘይተምሃረ ደንቆሮ ሰብ ይገዱ። ረቢ ሓጊዝዎም ዲን ፈለጡ፣ ኣብ ተግባር እንተ ኣውዒሎሞ፣ መንገዲ ነቢያትን ሰዓብቶምን ብምኽታል፣ ነቲ ዝተምሃርዎ ፍልጠት ሰባት ክምህሩ ሃይማኖታዊ ሓላፍነት ይኸውን። ሓ፣ ክመሃርን ከተግብርን ሰባትን ክምህር እንከሎ ንዘጋጥሞ ዕንቅፋት ክጻወር። እዚ ማለት ሓደ ሙስሊም ኣሰር ነቢያት ብምኽታል ኣብ መንጎ ሕብረተሰብ ሰፊኑ ንዝርከብ ኣጉል እምነት፣ ግጉይ ኣካይዳን ምስ ዲን ዘይቃዶ ቃሕታ ነብስን ምቅላስ ማለት ስለ ዝኾነ፣ ካብ ሕብረተሰቡ ንዝወርዶ ተጻብኦን ጉድኣትን ኣጅሩ ካብ ኣላህ ንምርካብ ተተስፊን ዳዕውኡ ብተጻዋርነትን ትዕግስትን ምቕጻል እዩ። ዑለማ ረቢ ይርሓመሎም፣ ነብስኻ ምቅላስ ኣርባዕተ ደረጃታት ዝሓዘ እዩ። ቀዳማይ፣ እቲ ኣብዚ ኣብ ኣዱንያ መንበሪኣ፣ ኣብቲ ኣብ ኣኼራ ድማ መናበሪ ቦታ፣ ዓወትን ሓጎስን ዝመልኦ ምቹእ ናብራ ንኽትረክብ ሰበብ ዝኾነና ቅንዕናን ሓቀኛ ሃይማኖትን ንምፍላጥ ንኽትመሃር ክቃለስ ኣሎ። ናይ ምዕባለ ግዜ እንተ ደኣ ሓሊፍዎ ግና ኣብ ክልቲኡ ሰፈራት ቅርሱሳት ትኾኑ። ዝኾናን ቅኑዕ ሓቀኛን ሃይማኖት ንምፍላጥ ንኽትመሃር ክቃለስ ኣሎ። ናይ ምዕላም ግዜ እንተ ደኣ ሓሊፍዎ ግና ኣብ ክልቲኤን ስፍራታት፣ ኣብ መሬትን ኣብ ኣኼራን ቅርሱሳት ትኾኑ። ካልኣይ፣ ነቲ ዝፈለጦ ኣብ ተግባር ንኸውዕሎ ክቃለስ ኣሎ። እንተዘይኮይኑ፣ ፍልጠት ብዘይ ስራሕ ይጎድእ ደኣ እምበር ኣይጠቅምን እዩ። ሳልሳይ፣ ዳዕዋ ንኽተካይድን ንዘይፈልጥ ንኽተምህርን ክቕሰብ ኣሎ። እንተዘይኮይኑ፣ ምስቶም ኣላህ ንዝወረዶም ሕጋጋትን መብርሂታትን ንሓፈሻ ኣብ ክንዲ ምዝርጋሕ ምግላጽ ብምስጢር ዝሓዙ ሰባት ስለ ዝቑጸር፣ ፍልጠቱ ኣይጠቀሞም፣ ካብ መቕጻዕቲ ናይ ኣላህ እውን ኣየድሕኖምን። ራብዓይ፣ ጾር ናይ ምምሃር፣ ኣብ ምስካምን ሰባት ናብ ኣላህ ጻውዒት ዳዕዋ ኣብ ምክያድን ዘጋጥሞ መሰናኽል ነብሱ ብትዕግስቲ ንኽተሰጋግሮን ምእንቲ ኣላህ ኢሉ ክጻወርን ከም ዘለዎ ክቃለስ ኣሎ። እዘን ኣርባዕተ ደረጃታት እንተ ደኣ ኣሚኑ፣ ኣብ ቅድሚ ኣላህ ተቐባልነት ዘለዎ ዒልም ረበኒ ይኸውን። ኣብቶም ቀዳሞት ሰባት፣ ሰለፊን ሳሊሒን፣ ሓደ ዓሊም ረበኒ ክጽውዕ ኣይክእልን እዩ፣ ክሳብ ሓቂ ዝፈልጥ፣ ብኡ ዝሰርሕን ንሰባት ዝምህርን፣ ተዓሊሙ ዝሰርሐሉን ሰባት ዝመሃሩሉን እንተኾይኑ፣ ኣብ የውሙል ቅያማ ኣብ ክቡር ተባሂሉ ይጽዋዕ ይብሉ። ሕቶ፣ ነዚ ተማሂርካ፣ ዝተማሃርካዮ ኣብ ተግባር ኣውዒልካ ንሰባት ክትምህር ኣለካ ንዝበልካዮ ደሊል ዝኸውን እንታይ ኣሎ? መልሲ፣ ነዚ ደሊል ዝኸውን ኣላህ ኣብቲ ክቡር ቁርኣኑ ኣብ ሱረቱል ዓስር ኣያ ዓንቀጽ ካብ 1 ክሳብ 3 ከምዚ ይብል። ብዘበን እምሕል ኣለኹ ይብል ጎይታ። ብርግጽ ወዲ ሰብ ዘበለ ኩሉ ኣብ ጥፍኣት እዩ ዝርከብ። እንትርፎ እቶም ዝኣመኑ፣ ሰናይ ተግባራት ዝሰርሑ፣ ብሓቂ ብእምነት ዝላበዉን ብትዕግስቲ ዝላበዉን ሰባት፣ ንሳቶም ጥራይ እዮም ካብዚ ጥፍኣት እዚ ዝድሕኑ ይብል። ሕቶ፣ ብዛዕባ እዛ ሱራ ምዕራፍ እዚኣ ኢማም ኣሻፊዒ እንታይ ይብል? ብዛዕባ እዛ ሱራ እዚኣ ኢማም ኣሻፊዒ ረቢ ይርሓመሎ፣ ኣላህ ናብ ፍጡራቱ ደቂ ሰባት ብዘይካ እዛ ሱራ እዚኣ ካልእ ከየውረደ ስቕ እንተዝብል ነይሩ፣ ንሳ ምኣኸለቶም ነይራ ይብል። ደቂ ሰባት ብዛዕባ ኣዕሚቖም እንተዝመራመሩ ነይሮም፣ ብምሉእ ኼር ናይ ኣዱንያ ምጠርነፍዎ ነይሮም። እቲ ምንታይሲ ኣላህ ኣብኡ ኣሎ። ወዲ ሰብ ዘበለ ኩሉ ኣብ ጥፍኣት ከም ዘሎ ይሕብር። ብዘይካዚ ተማሂሩ ኣብ ነብሱ እምነት ኣሕዲሩ ቅኑዕ ሳሊሕ ስራሕ ዝሰርሐ፣ ምስ ሕብረተሰቡ ድማ ቅኑዕ ሓቀኛ መንገዲ ንኽኽተሉን ትዕግስቲ ንኽገብሩን ዝማዕዶምን ዝላበዎምን ዝኾነ ሰብ ጥራይ ካብዛ ጥፍኣት ከም ዝድሕን ስለ ትገልጽ። ፍልጠት ቅድሚ ዘረባን ተግባርን። ሕቶ፣ ዘረባን ተግባርን ድዮም ቅድሚ ዕልሚ ፍልጠት ክኾኑ ዘለዎም ወይስ ዕልሚ እዩ ቅድሚኦም ክኸውን ዘለዎ? መልሲ፣ ዕልሚ እዩ ቅድሚኦም ክኸውን ዘለዎ። ሕቶ፣ ነዚ ደሊል ዝኸውን እንታይ ኣሎ? መልሲ፣ ነዚ ደሊል ዝኸውን ኣላህ ኣብ ቁርኣኑል ከሪም ኣብ ሱረቱል መሓመድ ኣያ ዓንቀጽ 19 ከምዚ ይብል። ስለዚ ኦ ኣንታ ልኡኽና፣ ብዘይካ ኣላህ ካልእ ኣምላኽ ኢላሂ ከም ዘየለ ፍለጥ። ንዘንብኻን ንዘንቢ ናይ ምእመናን ምእመናትን እውን ምሕረት ለምን። ኢማሙል ቡኻሪ ረቢ ይርሓሞም፣ ኣላህ ኣብዛ ኣያ እዚኣ ቅድሚ ዘረባን ተግባርን ብፍልጠት ጀምሩ ይብል። ኣላህ ኣብዛ ኣያ እዚኣ ንነቢ መሓመድ ሰለላሁ ዐለይሂ ወሰለም ብኽልተ ነገራት ኣዚዙ፣ ብፍልጠት ኣስዒቡ ኸኣ ብስራሕ። ብዘይካ ኣላህ ካልእ ኣምላኽ ኢላሂ ከም ዘየለ ፍለጥ ኢሉ ብፍልጠት ጀሚሩ። ንዘንብኻን ንዘንቢ ናይ ምእመናን ምእመናትን እውን ምሕረት ለምን። ኢሉ ድማ ተግባር ኣስዒቡ። እዚ ኸኣ ፍልጠት ቅድሚ ስራሕ ከም ዝስራዕ የረድኣኒ። ዘረባን ተግባርን ተቐባልነት ንኽህልዎም ብፍልጠት ዝተደገፈ ክኸውን ኣለዎ። ኣብዚ እስልምና ንፍልጠት ማዕረ ክንደይ ክብሪ ከም ዝሃቦ ንርዳእ። ኩሉ ብዘይ ፍልጠት ዝስራሕ ስራሕ ተግባራቱ ንጹግ እዩ፣ ተቐባልነት የብሉን። ጽባሕ ከኣ ሙስሊም ክፈልጥወን ዝግብኦም ነገራት። ሕቶ፣ እተን ብነፍሲ ወከፍ ሙስሊም ክፍለጣ ኣብ ተግባር ክውዕላ ዝግበአን ነገራት ከ ኣየኖት እየን? መልሲ፣ እተን ብነፍሲ ወከፍ ዓቕሙ ኣዳም ዝበጽሐ ሙስሊም፣ ወዲ ተባዕታይ ይኹን ጓል ኣንስተይቲ፣ ጭዋ ይኹን ጊላ ናይ ግድን ክፈልጠን ኣብ ተግባር ከውዕለን እንተዘይፈለጠ ድማ ክቕጽዐለን ዝግብኦ እዘን ዝስዕባ ሰለስተ ነገራት እየን። ቀዳማይ፣ ንሕና ወላ ሓንቲ ኣሰር ካብ ዘይነበረና ንኽንግዝኦ ኢሉ ኣላህ ናብ ህያው ፈጢሩና። ህላዌና ዘቐጽልን ንኽንግዝኦ ዝሕግዘናን ሽሻይ ከስኪሱልናን ከብቅዕ፣ ናይ ግብሪ ኣይትግበር ትእዛዝ ዘይምእዛዝ፣ ከም እንስሳ ክንነብር ትም ኢሉ ሓዲጉ። ንሕና ወላ ሓንቲ ኣሰር ኣብ ዘይነበረና ንኽንግዝኦ ኢሉ ኣላህ ናብ ህያው ፈጢሩና። ህላዌና ዘቐጽልን ንኽንግዝኦ ዝሕግዘናን ሽሻዩ ከስኪሱልና ከበቅዕ፣ ናይ ግበር ኣይትግበር ትእዛዛቱ ዘይነማልእ ከም እንስሳ ክንነብር ትም ኢሉ ሓዲጉ ዘርሞ ዘርሞ ይገደፈና። እኳ ደኣ መንገዲ ሓቂ ዘብርህን ካብ መንገዲ ጥፍኣት ዘጠንቅቕን ነቢ ሙሓመድ ሰለላሁ ዐለይሂ ወሰለም ልኢኹና። ንዕኦም ዝተኣዘ ንሕና ወላ ሓንቲ ኣሰር ኣብ ዘይነበረና ንኽንግዝኦ ኢሉ ኣላህ ናብ ህያው ፈጢርና። ህላዌና ዘቐጽልን ንኽንግዝኦ ዝሕግዘናን ሽሻዩ ከስኪስልና ከብቅዕ፣ ናይ ግበር ኣይትግበር ትእዛዛቱ ዘይነማልእ ከም እንስሳ ክንነብር ትም ኢሉ ሓዲጉ ዘርሞ ዘርሞ ይገደፈና። እኳ ደኣ መንገዲ ሓቅን ዘብርህን ካብ መንገዲ ጥፍኣት ዘጠንቅቕን ነቢ ሙሓመድ ሰለላሁ ዐለይሂ ወሰለም ልኢኹና። ንዕኦም ዝተኣዘዘ ንጀና ይኣቱ፣ ንዕኦም ዝተኣዘዘ ናብ ገነት ይኣቱ፣ ኣይፋሉን ዝበለ ኸኣ ንጀሃነም፣ ንገሃነብ ይኣቱ። እቲ ምንታይሲ ንዕኦም ምእዛዝ ማለት ንኣላህ ምእዛዝ፣ ንዕኦም ምእባይ ማለት ድማ ንኣላህ ምእባይ ስለ ዝኾነ። ናይዚ ደሊል ወይ ከዓ ጭብጢ እንታይ ኣሎ? መልሲ፣ ናይዚ ደሊል ኣላህ ኣብ ቁርኣን ኣብ ሱረቱል ሙዘምቢል ኣያ 15 ክሳብ 16 ከምዚ ይብል፣ ዎ ኣንቱም ደቂ ሰባት፣ ንሕና ብእምነትኩም ኮነ ብኽሕደትኩምን እምቢታኹምን ዝመስክረልኩም ልኡኽ መሓመድ ሰለላሁ ዐለይሂ ወሰለም ናባኹም ልኢኽናልኩም ኣለና። ከምቲ ናብ ፈርዖን ልኡኽና ሙሳ፣ ሙሴ ዐለይሂ ሰላም ዝለኣኽናልኩም፣ ፈርዖን ግና ነቲ ልኡኽ ምእዛዝ ኣበየ። ብሰሪ ክሕደቱ ድማ ሕማቕ ኣጠፋፍኣ ኣጥፊእናዮ ይብል። ኣብዛ ኣያ እዚኣ ኣላህ ንስኻትኩም እውን ንነቢ መሓመድ ሰለላሁ ዐለይሂ ወሰለም ልኡኽና ምእዛዝ እንተ ደኣ ኣቢኹም፣ እቲ ናብ ፈርዖንን ሰዓብቱን ዝወረደ መቕጻዕቲ ካባኹም ርሑቕ ኣይኮነን ብምባል፣ እቲ ንዕኦም ዝረኸበ መቕጻዕቲ ምእንታን ከይረኽበና ረቢ የጠንቅቐና። ካልኣይ፣ ኣላህ ኣብቲ ናቱ ዒባዳ፣ መግዛእቲ፣ ምስኡ ሽርክ ክትገብር ፍጹም ኣየፍቅድን እዩ። ዋላ እውን ናብኡ ኣዝዩ ዝቐረበ መላኢካ ይኹን፣ ዋላ እውን ዝተለኣኸ ነቢ። ስለዚ ኣላህ ነቶም ናብኡ ኣዝዮም ዝተፈተዉን ካብ ኩሎም ፍጡራት ዝበለጹ ዝኾኑን መላኢካታትን ነቢያትን ምስኡ ሽርኪ ክኾንዎ ከም ዘየፍቅድ፣ ከመይ ገይሩ ደኣ ጣዖታትን መቓብርን ናይ ሸኽ እገለ ወይ እገሊት ሽርኪ ክኾኖም ክፍቀድ? ናይዚ ደሊል እንታይ ኣሎ? ወይ ከዓ ናይዚ ጭብጢ እንታይ ኣሎ? መልሲ፣ ናይዚ ደሊል ኣላህ ኣብ ቁርኣን ኣብ ሱረቱል ጅን ኣያ 18 ከምዚ ይብል፣ ብርግጽ መስጊድ ንኣላህ ጥራይ ዒባዳ ንኽግበረሎም እዮም ተሃኒጾም። ስለዚ ምስ ኣላህ ወላ ሓደ እውን ይኹን ሽርኪ ኣይትጸውዑ፣ ኣይትገዝኡ ይብል። ሙስሊም ዝሰግደሉ ዘበለ ቦታ ኩሉ መስጊድ ይጽዋዕ። ሳልሳይ፣ እቲ ንኣላህ ንብሕቱ ዝግዛእን ንረሱል ሰለላሁ ዐለይሂ ወሰለም ዝእዘዝን ሙስሊም፣ ነቶም ንኣላህን ረሱሉን ሰለላሁ ዐለይሂ ወሰለም ዝጻብኡ ሰባት ካብ ሙስሊም ንላዕሊ ኣብሊጹ ክፈቱ ኣይፍቀደሉን እዩ። ናይዚ ደሊል ዝኸውን እንታይ ኣሎ? ናይዚ ደሊል ኣላህ ኣብቲ ክቡር ቁርኣኑ ኣብ ሱረቱል ሙጀለዳ ኣያ 22 ከምዚ ይብል። ናይዚ ደሊል ዝኸውን እንታይ ኣሎ? መልሲ፣ ናይዚ ደሊል ኣላህ ኣብቲ ክቡር ቁርኣኑ ኣብ ሱረቱል ሙጀደላ ኣያ 22 ከምዚ ይብል። ኦ ኣንታ ልኡኽና፣ እቶም ብኣላህን ብመጨረሽታ መዓልትን ብየውሚል ኣኺራ ዝኣምኑ፣ በቲ ኣላህ ዝሓገጎ ሸሪዓ ዝምርሑ ዝኾኑ ሰባት፣ ነቶም ንኣላህን ንረሱልን ልኡኹን ዝጻብኡ ሰባት፣ ዋላ እውን ንሳቶምን ኣቦታቶም ወይ ደቆም ወይ ኣሕዋቶም ወይ መቕርቦም ኣዝማዶም እውን ይኹኑ፣ ካብ ሙስሊምን ንላዕሊ ኣብሊጾም ክፈትውዎም ኣይፍቀደሎምን እዩ ይብል። ኣልሓነፊያ፣ መንገዲ ነቢ ኢብራሂም፣ መንገዲ ነቢ ኣብርሃም ዓለይሂ ሰላም። ሕቶ፣ እቲ ኣልሓነፊያ ዝተባህለ መንገዲ ሕጊ ናይ ነቢና ኢብራሂም፣ ናይ ነቢና ኣብርሃም ዓለይሂ ሰላም እንታይ እዩ? መልሲ፣ እቲ ኣልሓነፊያ ዝተባህለ መንገዲ ሕግን ናይ ነቢያ ኣልሓነፊያ መንገዲ ነቢ ኢብራሂም ዓለይሂ ሰላም። ሕቶ፣ እቲ ኣልሓነፊያ ዝተባህለ መንገዲ ሕጊ ናይ ነቢና ኢብራሂም ዓለይሂ ሰላም እንታይ እዩ? መልሲ፣ እቲ ኣልሓነፊያ ዝተባህለ መንገድን ሕግን ናይ ነቢ ኢብራሂም፣ ነቢ ኣብርሃም ዓለይሂ ሰላም፣ ናይ ኩሎም ነቢያት ዓለይሂ ሰላም መንገዲ ሕግን ክኸውን ከሎ፣ ንሱ ብቕኑዕ መንገዲ፣ ብቕኑዕ መንፈስን ተበጊስካ ንሓደ ኣላህ ጥራይ ዒባዳ ምግባር እዩ። ኣላህ ንኹሎም ፍጡራት ብጠቕላላ በዚ ነገር እዚ እዩ ኣዚዝዎም፣ ምእንቲ ዒባዳ ክገብሩሉ ኢሉ እውን ፈጢርዎም። ናይዚ ደሊል ወይ ከዓ ጭብጢ ዝኸውን እንታይ ኣሎ? ነዚ ደሊል ዝኸውን ኣላህ ኣብ ሱረቱል ኣዛርያት ኣያ 56፣ ዓንቀጽ 56 ከምዚ ይብል፣ ኣጋንንትን ደቂ ሰባትን ዝፈጠርክዎም፣ ልኡኻተይ እውን ዝኣዘዝኩልኩም፣ ንዓይ ንብሕተይ ንኽግዝኡ ደኣ እምበር ንኻልእ ኣይኮነን ይብል። ሕቶ፣ ዒባደላህ ናይ ዝብል ቃል ትርጉሙ እንታይ እዩ? ኢብን ዓባስ ረቢ ይርድየሎም ኣብ ቁርኣን ተጠቒሱ ይርከብ። ዒባዱላህ ናይ ዝብል ቃል ብምሉእ ትርጉሙ ኣላህ ሓደ ምዃኑ እመኑ ማለት እዩ ይብል። በዚ መሰረት ዒባዱላህ ማለት ኣነ ሓደ ኣምላኽ ምዃነይ ኣሚኖም ይቕበሉ፣ ንዓይ ንብሕተይ ይግዝኡ፣ ዝኣዘዝክዎም ይፍጽሙ፣ ካብ ዝኸልከልክዎም ድማ ይኽልከሉ ማለት እዩ ትርጉሙ። ዝዓበየ ኣላህ ዝኣዘዞን ዝዓበየ ኣላህ ዝኸልከሎን። ሕቶ፣ እቲ ዝዓበየ ትእዛዝ ናይ ኣላህ እንታይ እዩ? መልሲ፣ እቲ ዝዓበየ ትእዛዝ ናይ ኣላህ ተውሒድ እዩ። ተውሒድ ማለት እንታይ ማለት እዩ? ተውሒድ ማለት ንኣላህ ብሕቱ ዒባዳ ክግበረሉ፣ ኣላህ በቲ ንነብሱ ዝገልጾ መግለጺታት ሰፋት፣ ከምኡ ድማ በቲ ረሱል ሰለላሁ ዐለይሂ ወሰለም ዝገለጽዎ መግለጺታት ሲፋት ክገለጹ፣ ካብ ጉድለት፣ ካብ ዝኾነ ይኹን ፍጡራትን ብባሮቱን ምምልላሳትን ክነጽሁ ማለት እዩ። ንሱ ተውሒድ ኣላህ ባሮቱ ክፈልጥዎን ኣብ ተግባር ከውዕልዎን ግዴታኦም ገይርዎ እዩ። ምእንትኡ ልኡኻት ልኢኹ፣ መጻሕፍቲ እውን ኣውሪዱ፣ ብእኡ ዘንብታቶም ይድምሰስ፣ ጀና ንኽኣትዉ ይግባእ፣ ካብ ሓዊ ጀሃነም ከኣ ይድሕኑ። እንታይ ኸ እቲ ዝዓበየ ኣላህ ዝኽልክሎ ነገር? መልሲ፣ እቲ ዝዓበየ ኣላህ ዝኽልክሎ ነገር ሽርኪ እዩ። ሽርኪ ማለት እንታይ ማለት እዩ? ሽርኪ ማለት ምስ ኣላህ ወይ ከዓ ንኣላህ ገዲፍካ ካልእ ነገር ከም መላኢካ ወይ ነቢ ወይ ወሊ ወይ ጅኒ ወይ ቀብሪ ወይ እምኒ ዕንጨቲ ዝኾኑ ምስኡ ምምላኽ፣ ምልማን ማለት እዩ። እቲ ዝዓበየ ዘንቢ እውን ንሱ እዩ። እቲ ምንታይሲ ኣላህ ንሱ ባዕሉ ፈጢርካ ከብቅዕ ኣብ ዒባድኡ ምስኡ ተቓጻጺ። ሽርክ ምግባር ማለት ንፍጥርነቱ ምጉሳይ፣ ንኣምላኽነቱ ምኽሓድ፣ ንጎይትነቱ ኣብ ጥርጥር ምእታው፣ ነቲ ፍጹም ሙሉእ ጉድለት ዘይብሉ ፈጣሪ ክብረት ኣጉዲልካ ማዕረ ፍጡራት ምስራሕ ስለ ዝኾነ፣ እቲ ዝኸፍአ ካብ ወዲ ሰብ ንኣላህ ዝፍጸም ገበን ድማ ሽርክ እዩ። ናይዚ ደሊል እንታይ ዝኸውን ኣሎ? ነዚ ደሊል ዝኸውን ኣላህ ኣብ ሱረት ኣልኣንቢያ ከምዚ ይብል፣ ኣላህ ሓደ ምዃኑ ኣሚንኩም ንዑ ጥራይ ተገዙ፣ ወላ ሓደ እውን ምስኡ ሽርኪ ኣይትግበሩ ይብል። ሽርኪ ማለት ምስ ኣላህ ወይ ከዓ ንኣላህ ገዲፍካ ካልእ ነገር ከም መላኢካ ወይ ነቢ ወይ ወሊ ወይ ጅኒ ወይ ቀብሪ ወይ እውን እምኒ ዕንጨቲ ዝኾኑ ምስኦም ምምላኽ ምልማን ማለት እዩ። እቲ ዝዓበየ ዘንቢ እውን ንሱ እዩ። እቲ ምንታይሲ ኣላህ ንሱ ባዕሉ ፈጢርካ ከብቅዕ ኣብ ዒባዳ ምስኡ ተቓጻጺ ሽርካ ምግባር ማለት ንፈጣርነቱ ምጉሳይ፣ ንኣምላኽነቱ ምኽሓድ፣ ንጎይትነቱ ኣብ ጥርጣረ ምእታው እዩ። ነቲ ፍጹም ሙሉእ ጉድለት ዘይብሉ ፈጣሪ ክብረት ኣጉዲልካ ማዕረ ፍጡራት ምስራዕ ስለ ዝኾነ፣ እቲ ዝኸፍአ ካብ ወዲ ሰብ ንኣላህ ዝፍጸም ገበን ድማ ሽርኪ እዩ። ናይዚ ደሊል ዝኸውን እንታይ ኣሎ? ማለት መርትዖ ወይ ጭብጢ እንታይ ኣሎ? ነዚ ደሊል ዝኸውን ኣላህ ኣብ ሱረት ኣኒሳ ኣያ 36 ከምዚ ይብል፣ ኣላህ ሓደ ምዃኑ ኣሚንኩም ንዑ ጥራይ ተገዝኡ፣ ወላ ሓደ እውን ምስኡ ሽርካ ኣይትግበሩሉ ይብል። ኩሉ ሰብ ክፈልጠን ዝግብኦ ዓበይቲ መሰረታት። ሕቶ፣ እተን ኩሉ ሰብ ክፈልጠን ዝግብኦ ዓበይቲ መሰረታት ከ ኣየኖት እየን? እተን ዓቕሚ ኣዳም ዝበጽሓ፣ ወዲ ተባዕታይ ይኹን ጓል ኣንስተይቲ፣ ጭዋ ይኹን ጊላ፣ ኩሉ ሙስሊም ክፈልጦን ዝግብኦም ሰለስተ ዓበይቲ መሰረታት፣ ሩቢ፣ ፈጣሪኡ፣ ዲኑ፣ ሃይማኖቱ፣ ነቢዩ ምፍላጥ እዩ። ኩሉ ሰብ ክፈልጠን ዝግብኦ ዓበይቲ መሰረታት ኢስላም። እቲ ኩሉ ሰብ ክፈልጦ ዝግብኦ ዓበይቲ መሰረታት ከ ኣየኖት እየን? እተን ዓቕሚ ኣዳም ዝበጽሑ ወዲ ተባዕታይ ይኹን ጓል ኣንስተይቲ፣ ጭዋ ይኹን ጊላ፣ ኩሉ ሙስሊም ክፈልጠን ዝግብኦ ሰለስተ ዓበይቲ መሰረታት፣ ማለት ቁጽሪ 1 ረቡ ፈጣሪኡ፣ ቁጽሪ 2 ዲኑ ሃይማኖቱ፣ ቁጽሪ 3 ነቢዩ ምፍላጥ። ረብኻ ፈጣሪኻ ምፍላጥ። መን እዩ ረብኻ? መን እዩ ኸ ፈጣሪኻ? ህላወ ካብ ዘይነበረኒ ናብ ህያው ዘምጸኒ ኣምላኸይ፣ ጎይታይ፣ ወናንየይ ኣላህ እዩ፣ ረበይ እዩ፣ ፈጣሪየይ እዩ። እቲ ንዓይ ንኹሎም ፍጡራትን በቲ ሰፊሕ ሽሻዩ ዝሕብሕብ ጎይታ፣ ንሱ እዩ ኸኣ ጎይታይ። ኣነ ብዘይከኡ ካልእ ጎይታ የብለይን። ናይዚ ጭብጢ ደሊል እንታይ ኣሎ? ናይዚ ደሊል ወይ ድማ ጭብጢ ኣላህ ኣብ ሱረት ኣልፋቲሓ ኣያ 1 ከምዚ ይብል፣ ኣልሓምዱሊላሂ ረብል ዓለሚን። ፍጹም ሙሉእ ምስጋናን ውዳሴን ነቲ ንፍጡራቱ በቲ ሰፊሕ ጸጉኡ ዝዓንገለን ዝሓብሐበን፣ ናይ ኣዱንያን ኣኺራን ጉዳያቶም ዝኣለን ፈጣሪ ኩሉ ዓለማት ዝኾነ ኣላህ ይኹን ይብል። ብዘይካ ሓደ ኣላህ ካልእ ኣብዛ ዓለም እዚኣ ዝርከቡ ዘበለ ኩሉ ፍጡር እዩ። ኣነ ኸኣ ሓደ ካብኣቶም ፍጡራት እየ። ንረብኻ ብምንታይ ፈሊጥካዮ? ንረበይ ብምልክታቱን ፍጥረታቱን ፈሊጠዮ። ብዓይኒ ካብ ዝረኣዩ ምልክታት ለይትን ቀትርን። ለይቲ ንቐትሪ ብጸልማት ምስ ጎልበቦ ብርሃን ጠፊኡ ከም ዘይነበረ ይኸውን። ቀትሪ ድማ ብርሃኑ ሒዙ መጺኡ ንጸልማት ምስ ቀንጠጦ፣ ለይቲ ህላውንኡ የጥፍእ። ብጸሓይን ወርሕን እውን ፈሊጠዮ። ጸሓይን ወርሕን ኣብ ዝተመደባሉ ቅናት ዙርያ ብምዛር፣ እቲኣ ነቲኣ ኣይተርክባን። እቲኣ እውን ነቲኣ ከየርከበት ካብ መስመር ከይወጻ ዑደተን ይፍጽማ። ካብ ፍጡራቱ ድማ ብሸውዓተ ሰማያትን ምድርን ኣብአን ኣብ መንጎኦን ብዝርከቡ ፍጡራት ፈሊጠ እዩ። መልክዕ ግርማ ሰማይ ዝኾነ ከዋኽብቲ፣ ኣብ መሬት ዝርከቡ ዝተፈላለየ ሕብሪ ቆርበትን ልሳን ዘለዎም ደቂ ሰባት፣ ኣኽራናት፣ ጎቦታት፣ ውቅያኖሳት፣ ዝተፈላለዩ እንስሳታት፣ ሓሸራታት፣ ኣትክልትን ካልኦት ፍጡራትን ኣብ መንጎ ሰማይን ምድርን ዝርከቡ ሰርብን ብማይ ዝዘቕበበ ደበናታትን ፈጣርነቱን ኣመሓዳርነቱን ዝምስክሩ ዶ ኣይኮኑን? ናይዚ ደሊል ዝኸውን እንታይ ኣለካ? ማለት ጭብጢ እንታይ ኣለካ? ናይዚ ደሊል ዝኸውን ኣላህ ኣብ ሱረቱል ፉሲላት ኣያ 37 ከምዚ ይብል። ገለ ካብ ህላውነቱ ዘረጋግጹ ውልቃውነቱ ዝሕብሮን ምልክታት ለይትን ቀትርን ጸሓይን ወርሕን እየን። ጸሓይ ይኹን ወርሒ ኣይትሰግዳ፣ ነታ ንዓ ንዝፈጠረ ኣላህ ጥራይ እየን ዝሰግዱ። ገለ ካብ ህላውነቱ ዘረጋግጹን ውልቃውነቱ ዝሕብሩን ምልክታት ለይትን ቀትርን ጸሓይን ወርሑን እየን። ንጸሓይ ይኹን ንወርሒ ኣይትስገዱ፣ ነቲ ንዐአን ዝፈጠረ ኣላህ ጥራይ ደኣ ስገዱ። ብሓቂ ንዑ ንኣላህ ትግዝኡ ተምልኹ እንተ ደኣ ኾንኩም። 37 ከምኡ ይብል። ከምኡ እውን ኣላህ ኣብ ሱረቱል ኣዕራፍ ኣያ 53 ኣያ 54 ከምዚ ይብል። ገለ ካብ ህላውነቱ ዘረጋግጹን ውልቃውነቱ ዝሕብሩን ምልክታት ለይትን ቀትርን ጸሓይን ወርሑን እየን። ንጸሓይ ይኹን ንወርሒ ኣይትስገዱ፣ ነቲ ንዕኡ ዝፈጠረ ኣላህ ጥራይ ደኣ ስገዱ። ብሓቂ ንዑ ንኣላህ ትግዝኡ ተምልኹ እንተ ደኣ ኾንኩም ይብል። ከምኡ እውን ኣላህ ኣብ ሱረቱል ኣዕራፍ ኣያ 54 ከምዚ ይብል። ጎይታኹም እኮ እቲ ኣብ ውሽጢ ሽዱሽተ መዓልታት ሰማይን ምድርን ዝፈጠረ ኣላህ እዩ። ብድሕሪ እዚ ናብ ዓርሹ ዝፋኑ ለዓለ። ለይቲ ንቐትሪ ብጸልማቱ ይሽፍና፣ ቀትሪ እውን ብጊድኡ ብብርሃኑ ንጸልማት ለይቲ ይቕንጥጦ። ብቕልጣፌ ወትሩ እናተዳዳለየ ኸዓ ዑደቶም ይቕጽሉ። ጸሓይን ወርሕን ከዋኽብትን ብትእዛዙ ከም ዝጓዓዙ ገይርወን። እስከ ንቕሑ፣ ተበራበሩ። ምፍጣርን ምእዛዝን እኮ ናይ ኣላህ ግዲ እዩ። እቲ ካብ ጉድለት ንጹህ ጎይታ ዓለማት ዝኾነ ኣላህ ተባረኽ፣ ክብረቱ ለዓለ ይብል። ረቢ ማለት እንታይ ትርጉሙ? ረቢ ማለት ትርጉሙ ፍጡራት ካብ ዘይነበሩ ናብ ህያው ነባሪ ዝፈጠረ ፈጣሪ፣ ጎይታ፣ ወናኒ፣ ወሃቢ ሽሻይ፣ ብልግስን በቲ ሰፊሕ ጸጉኡን ንኹሎም ፍጡራት ዝጥውር፣ ንኹሉ ጉዳያቶም ዝኣልን ዘመሓድርን ጎይታ ማለት እዩ። እዚ ማለት ብዘይካ ረቢ ካልእ ዝፈጥር፣ ዝሕዊ፣ ዘምውት፣ ሽሻይ ዝህብ፣ ዝኸልእ፣ ውላድ ዝህብ፣ ዝኽልክል፣ ዝሸይም፣ ዝቕንጥጥ ወዘተ የለን ማለት እዩ። ናይዚ ደሊል ዝኸውን እንታይ ኣሎ? ናይዚ ደሊል ኣላህ ኣብ ሱረቱል በቀራ ከምዚ ይብል፣ ካብ 21 ክሳብ 22። ጻውዒት ካብ ረቢ፣ ዎ ኣንቱም ደቂ ሰባት፣ ነቲ ንዓኹምን ነቶም ቅድሜኹም ዝነበሩ ሰባትን ዝፈጠረ ጎይታ ተገዝኡ። ፍርሃት ረቢ ምእንታን ክሓድረኩም፣ ንሱ እዩ እቲ ንዓኻትኩም መሬት ምንጻፍ፣ ሰማይ ከኣ ናሕሲ ጽላል ዝገበረልኩም ጎይታኹም። ስለዚ ንስኻትኩም ኣላህ ፈጣሪኹም ምዃኑ እናፈለጥኩም ተቓጻጺ ሽርካ ኣይትግበሩ ይብል። እብነል ከሲር ረቢ ይርሓመሎ። እዚ ነዞም ነገራት እዚኣቶም ዝፈጠረ ጎይታ ንሱ እዩ ክምለኽ ዝግብኦ ይብል። ኣላህ ከ እንታይ ማለት እዩ ንዝብል ሕቶ መልሲ ክምልስ እንከሎ ኸኣ፣ ኣላህ ማለት ኣብዛ ዓለም እዚኣ ብዘይካ ሓደ ንሱ ካልእ ብትኽክል ኣምልኾ ዒባዳ ዝግብኦ ዘየለ ኣምላኽ ኢላህ ማለት እዩ። ኣላህ ማለት ከ እንታይ ማለት እዩ ንዝብል ሕቶ መልሲ ክወሃቦ ከሎ ኸኣ፣ ኣላህ ማለት ኣብዛ ዓለም እዚኣ ብዘይካ ሓደ ንሱ ካልእ ብትኽክል ኣምልኾ ዒባዳ ዝግብኦ ዘየለ ኣምላኽ ኢላሂ ማለት እዩ። እዚ ማለት እንሰግደሉ፣ እንጾመሉ፣ ኣብ ራህዋና ይኹን ኣብ ጸበባና እንልምኖ፣ ኣብ ዝኾነ ይኹን ጉዳያትና ናብኡ እንጽግዖ፣ እንሓድረሉ፣ እንመባጽዖ፣ ዒባዳ እንገብረሉን ብዘይካ ሓደ ኣላህ ካሊእ የለን ማለት እዩ። ናይዚ ደሊል ወይ ጭብጢ ከ እንታይ ኣሎ ንዝብል ክንምልስ እንከለና ድማ፣ ናይዚ መልሲ ድማ ኣላህ ኣብ ሱረቱል በቐራ ኣያ 255 ከምዚ ይብል፣ ንሱ እዩ እቲ ሓደ ኣላህ፣ ብዘይክኡ ካልእ ኣምልኾ ዘየለ። ናይዚ ደሊል ኣላህ ኣብ ሱረቱል በቐራ ኣያ 255 ከምዚ ይብል፣ ንሱ እዩ እቲ ኣላህ፣ ሓደ ኣላህ፣ ብዘይክኡ ካልእ እነምልኾ። ናይዚ ደሊል ኣላህ ኣብ ሱረቱል በቐራ ኣያ 255 ከምዚ ይብል፣ ንሱ እዩ እቲ ሓደ ኣላህ፣ ብዘይክኡ ካልእ ኣምልኾ እነምልኾ ዘየለ ጎይታ። ናይዚ ደሊል ኣላህ ኣብ ሱረቱል በቐራ ኣያ 255 ከምዚ ይብል፣ ንሱ እዩ እቲ ሓደ ኣላህ፣ ብዘይክኡ ካልእ እነምልኾ ዘየለ ጎይታ ይብል። ትርጉም ዒባዳን ዓይነቱ። ሕቶ፣ ዒባዳ ማለት እንታይ ማለት? ዒባዳ ማለት ንሱ መግዛእቲ ኮይኑ ዝለዓለ ምንብርካኽን ትሕትና ምግባርን እዩ። ንሱ ምስቲ እዚ ነገር ዝግበረሉ ጎይታ ዝለዓለ ፍትወትን ርክብን ምፍጣር ማለት እዩ። ብኻልእ ኣዘራርባ ዒባዳ ማለት ኩሉ ኣላህ ዝፈትዎን ዝረድየሉን ዝኾነ ውሽጣዊ እምነትናን ግዴታዊ ተግባራትናን ዘጠቓልል ሓፈሻዊ ጻውዒት ስም እዩ። ኣላህ ዝእዝዞ ዓይነት ናይ ዒባዳ ክንደይ እዩ? መልሲ፣ እቲ ኣላህ ዝእዝዞ ዓይነት ናይ ዒባዳ ኣዝዩ ብዙሕ እኳ እንተኾነ፣ ገለ ካብኡ ንምጥቃስ፣ ኢስላም፣ እስልምና፣ ኢማን፣ እምነት፣ ኢሕሳን፣ ጽቡቕ ተግባር፣ ኣልከውፍ፣ ንኣላህ ምፍራሕ፣ ኣዱዓ፣ ንኣላህ ምልማን፣ ኣረጃ፣ ተስፋ ምግባር፣ ኣተወኩል፣ ናብ ኣላህ እምነት ምሕዳር፣ ኣረጊባህ፣ ሃረርታ፣ ትምኒት፣ ተስፋ ምግባር፣ ኣራህባ፣ ኣኽብሮታዊ ፍርሃት ምሕዳር፣ ኣልኩሹዕ፣ መንብርካኽ፣ ኩልንትናኻ ንኣላህ ምግባር፣ ኣልኸሽያ፣ ስግኣት፣ ፍርሒ፣ ኣልኢናባህ፣ ጸጸት፣ ጣዕሳ። ኣልእስቲዕናህ፣ ደገፍ ምሕታት። ኣልእስቲዓዛህ፣ ኣኽብሮታዊ ፍርሃት ምሕዳር፣ መንብርካኽ፣ ኩልንትናኻ ንኣላህ ምግባር፣ ስግኣት፣ ፍርሒ፣ ጣዕሳ፣ ደገፍ ምሕታት፣ ዕቑባ ምሕታት፣ ረድኤት ምሕታት፣ ንቑርባን ኢልካ ምሕራድ፣ መብጽዓ ምእታው፣ ካልኦትን ኣብዚ ዘይተጠቕሱ ኣላህ ዝእዝዞም ዓይነታት ናይ ዒባዳታት እውን ኣለዉ። ኩሉ እዚ ኸኣ ብፍላይ ንኣላህ ጥራይ ዝግበር ዒባዳ እዩ። ሓንቲ ካብዚኣተን ናብ ፍጡራት ምስ እተውዕሎ ኸኣ ሽርኪ ይቑጸር። ናይዚ እንታይ ደሊል ኣሎ? ናይዚ ደሊል ኣላህ ኣብ ሱረቱል ጅን ኣያ 18 ከምዚ ይብል፣ ብርግጽ መስጊድ ንኣላህ ጥራይ እዩ፣ ዒባዳ ንኽግበረሎም እዮም ተሃኒጾም። ስለዚ ምስ ኣላህ ወላ ሓደ እውን ይኹን ሽርኪ ኣይትግበሩ፣ ኣይትጸውዑ ይብል። ከምኡ እውን ኣብ ሱረቱል ኢስራ ኣያ 23 ከምዚ ይብል፣ ጎይታኻ እንትርፎ ንዑ ንኻልኦት ኣይትገዝኡ፣ ኣይተምልኹ ክብል ወሰነ ይብል። ሓደ ሰብ ካብቶም ንኣላህ ክገብሮ ዝግብኦም ዒባዳታት ሓንቲ ንኣላህ ገዲፉ ንኻልእ ዘውዕላ እንታይ ሕክሙ፣ እንታይ ውሳኔ ኣለዎ ንዝብል ሕቶ ድማ መልሲ ከምዚ እዩ። ሓደ ሰብ ካብቶም ንኣላህ ዝግበር ዝግብኦም ዒባዳታት ሓንቲ ንኣላህ ገዲፉ ንኻልእ ዘውዓላ ንሱ ሙሽሪክ፣ ምስ ኣላህ ካልእ ሽርክ ዝገበረ ከሓዲ፣ ብውልቃዊ ኣምልኾት ናይ ኣላህ ዘይኣምን ዝብል ሕክሙ ይወሃቦ። ናይዚ ደሊል ዝኸውን እንታይ ኣሎ ንዝብል መልሲ ኸኣ ኣላህ ኣብ ሱረቱል ሙእሚኑን ኣያ 117 ከምዚ ይብል። እቲ ምስ ኣላህ ካልእ ዝልምን ዘምልኽ ሰብ፣ እቲ ሰብ እቲ፣ እቲ ምስ ኣላህ ዘምልኾ ዘሎ ዒባዳ ከም ዝግብኦ ዝሕብር መርትዖ የብሉ። ኣብ የውመል ቂያማ ድማ ናይቲ ዝፈጸሞ ሽርኪ ኣብ ቅድሚ ረቡ ደው ኢሉ ሕሳብ ክግበረሉ እዩ። እንሆ ከሓድቲ ፈጺሞም ኣይዕወቱን እዮም ይብል። ዱዓ፣ ጸሎት ምግባር ዒባዳ ምዃኑ ዝገልጽ እንታይ ደሊል ኣሎ? ዱዓ፣ እቲ ዱዓ ዝገብር ሰብ ንዕኡ ዝጠቕሞ ንኸምጸሉ፣ ካብ ዝጎድኦ ድማ ንኽከላኸለሉ ንኣላህ ምልማን እዩ። ወዲ ሰብ ለማኒኡ ክጸልእ ከሎ፣ ኣላህ ግና ለማኒ እዩ ዝፈቱ። ከምኡ ስለ ዝኾነ እዩ ድማ ኣላህ ለሙኑኒ ክምልሰልኩም ክህበኩም ዝበለና። ዱዓ ዒባዳ ምዃኑ ዝገልጽ ኣላህ ኣብ ሱረቱል ጋፊር ኣያ 60 ከምዚ ይብል። ጻውዒት ካብ ረቢ፣ ወኣንቱም ባሮተይ፣ ረብኹም ንዓይ ንብሕተይ ለሙኑኒ፣ ንዓይ ንብሕተይ ጥራይ ዒባዳ ግበሩለይ ኣምልኹ፣ እሞ ኣነ ኸኣ ክሰምዐኩም ክህበኩም እየ። እቶም ንብሕተይ ካብ ምምላኽ ይኹን ንዓይ ንብሕተይ ጥራይ ዒባዳ ካብ ምግባር ዝዕበዩ ሰባት ግና ሕስረትን ንዕቐትን ኮይኖም ንጀሃነም ክኣትዉ እዮም እዩ ዝብል። ረሱል ሰለላሁ ዐለይሂ ወሰለም ድማ ከምዚ ይብሉ፣ ኣዱዓ ሙኹል ዒባዳ፣ ዱዓ ምግባር ሕመረት ናይ ዒባዳ እዩ ይብሉ። ኣብ ካልእ ሓዲስ ከኣ ረሱል ሰለላሁ ዐለይሂ ወሰለም ከምዚ ይብሉ፣ ኣዱዓ ሁወል ዒባዳ፣ ዱዓ ምግባር ንገዛእ ርእሱ ዒባዳ እዩ ይብሉ። ኣልኾፍ፣ ፍርሒ፣ ዒባዳ ምዃኑ ዝገልጽ እንታይ ደሊል ኣሎ? መልሲ፣ ኣልኾፍ ናይ ልቢ ዒባዳ ኮይኑ ንኣላህ ጥራይ ዝግባእ እዩ። ብዘይካ ኣላህ ሸኽ እገለ ይኹርሙ እዩ፣ ዋላ እገለ ኸኣ ይጭብጥ እዩ። ናይ እገለ ዛርቲ ብኾፈ ኾፊ ዝሰድድ ኢልካ ኣሚንካ ንዕኦም እንተ ፈሪሕካ ግን ኣብ ሽርክ ትወድቕ። እንተ እቲ ካብ ዝጎደአ ሰብ ይኹን እንስሳ ወይ ከኣ ካብ ካልእ ዝኾነ ይኹን ነገር ኣብ ነብስኻ ወይ እውን ኣብ ንብረትካ ሕማቕ ንዘጋጠመካ ምፍራሕ ባህርያዊ እዩ። ኣልኾፍ ዒባዳ ምዃኑ ዝገልጽ ደሊል ኣላህ ኣብ ሱረቱል ኣል ዒምራን ኣያ 175 ከምዚ ይብል፣ ሰይጣን ነቶም ናይ ጥፍኣት ሰዓብቱ ገይሩ ከፈራርሓኩም እዩ ዝፍትን። እንተኾነ ንስኻትኩም ብፍጹም ኣይትፍርሕዎ። ብሓቂ ምእመናን እንተ ደኣ ኾንኩም፣ ትእዛዘይ ብምፍጻም ንዓይ ንብሕተይ ጥራይ ፍርሑ። ኣረጃ፣ ምትስፋው ዒባዳ ምዃኑ ዝገልጽ እንታይ ደሊል ኣሎ ወይ እንታይ መርትዖ ኣሎ? ኣረጃ ናይ ልቢ ዒባዳ ኮይኑ፣ ኣብ ሓጺር ግዜ ይኹን ኣብ ነዊሕ ግዜ ትምኒትካ ንኽሰምረልካ ናብ ረቢ ትጽቢት ምግባር፣ ምትስፋው። ኣረጃ ብዒባዳ ምዃኑ ዝገልጽ ኣላህ ኣብ ሱረቱል ካህፍ ኣያ 110 ከምዚ ይብል፣ ኦ ኣንታ ልኡኽና፣ ኣብ የውመል ቅያማ ካብ መቕጻዕቲ ረቢ ዝፈርሕ፣ ዓስቡ ካብ ረቢ ክረክብ ዝትስፈውን ትጽቢት ዝገብርን ሰብ፣ ሕጋጋት ናይ ረቡ ብምኽታል ሰናይ ተግባር ይሰርሕ። ኣብቲ መግዛእቲ ዒባዳ ናይ ጎይትኡ ኸኣ ወላ ሓደ እውን ይኹን ሽርክ ኣይግበር ይብል። ኣተወኩል ንኣላህ ምውካል ዒባዳ ምዃኑ ዝገልጽ እንታይ ደሊል ኣሎ? ኣተወኩል ዝከኣለካ እንዳገበርካ ውጽኢት ናይ ኣላህ ምዃኑ ምግዳፍ እዩ። ወዲ ሰብ ኣብ ዝኽእሎ ነገር ኣብ ክንዳኻ ኮይኑ ጉዳይካ ንኸሰላጠልካ ምውካል ይከኣል እዩ። ንሱ ክፍጽም ዓቕሚ ኣብ ዘይብሉ ስራሕ ጎይታኻ ኣብ ዝኾነ ጎይታ ንሰብ ክትውከል ግና ሽርክ እዩ። ከም ገለ ገለ ሰባት፣ ያ ኣውልያ ኣላህ ተወከለና፣ ተሓድሩና፣ ውላድ ሃበና ወዘተ ዝብልዎም ማለት እዩ። ኣተወክል ዒባዳ ምዃኑ ዝገልጽ ኣላህ ኣብ ሱረቱል ማኢዳ ኣያ 23 ከምዚ ይብል፣ ብሓቂ ንስኻትኩም ምእመናን እንተ ደኣ ኾንኩም ንኣላህ ጥራይ ተወከሉ። ኣላህ ኣብዛ ኣያ እዚኣ ንኣላህ ምውካል መርኣያ ጽኑዕ ኢማን፣ እምነት፣ ገይርዎ። ብሓቂ ምእመናን እንተ ደኣ ኾንኩም ንኣላህ ጥራይ ተወከሉ። ኣላህ ኣብዛ ኣያ እዚኣ ንኣላህ ምውካል መርኣያ ጽኑዕ ኢማን፣ እምነት ገይርዎ። ኣብ ሱረቱል ኣጠላቕ ኣያ 3 ኸኣ ኣላህ ከምዚ ይብል፣ ናብ ኣላህ ዝተወከለ እምነት ዘሕደረ ሰብ ኣብ ሽግር ጉዳያት ኩሉ ንሱ ኣላህ ይከኣሎ እዩ ይብል። ኣራህብያ ኣልኹሹዕ ዒባዳ ምዃኑ ዝገልጽ ደሊል እንታይ ኣሎ? ኣረጋህብያ ሃረርታኻን ሃንቀውታኻን ካብ ኣላህ ምግባር እዩ። ኣራሂብያ ኣኽብሮት ዝተሓወሶ ፍርሃት ሸቑረራ እዩ። ኣልኩሹዕ ብልብን ብዓይንን ድምፅን ዝፍጸም መርኣያ ትሕትናን ተንበርካኽነትን ዝኾነ ፍርሒ እዩ። እዞም ሰለስተ እዚኣቶም ንኣላህ ጥራይ ዝግበር ዒባዳ ምዃኑ ዝገልጽ ኣላህ ኣብ ሱረቱል ኣንብያ ኣያ 90 ከምዚ ይብል፣ ንሳቶም ሰናይ ግብሪ ንምስራሕ ወትሩ ዝቀላጠፉ፣ ንዘለና ሽሻይ ንምርካብ ብሃንቀውታ ዝትስፈው፣ ካብ መቕጻዕቲ ብምፍራሕ ድማ ብስግኣት ዝግዝኡና፣ ዝልምኑና፣ ወትሩ ንዓና ተንበርከኽትን ትሕትናን ገበርትን እዮም ነይሮም ኢሉ። ነዚ ተግባር እዚ ንምፍጻም ሰባት ይውድስዎ። ኣልካሽያ ዒባዳ ምዃኑ ዝገልጽ ደሊል እንታይ ኣሎ? ኣልኻሽያ ካብ ኣላህ መቕጻዕቲ ንኸይወርደካ ምስጋእ ምፍራህ እዩ። ኣልኻሽያ ዒባዳ ምዃኑ ዝገልጽ ኣላህ ኣብ ሱረቱል በቐራ ኣያ 150 ከምዚ ይብል፣ ንዓኣቶም ነቶም ከሓድቲ ኣይትፍርሕዎም፣ ካብኣቶም ኣይትስጉ፣ ዝእዝዘኩም ብፍጹም ዝኣዘዝኹም። ንዓኣቶም ነቶም ከሓድቲ ኣይትፍርሕዎም፣ ካብኣቶም ኣይትስጉ፣ ዝኣዘዝኹም ብምፍጻም፣ ካብ ዝኸልከልኹም ከኣ ብምፍራሕ ንዓይ ጥራይ ደኣ ፍርሑ። ንዓኣቶም ነቶም ከሓድቲ ኣይትፍርሕዎም፣ ካብኣቶም ኣይትስጉ፣ ዝኣዘዝኩኹም ብምፍጻም፣ ካብ ዝኸልከልኩኹም ከኣ ብምፍራሕ ንዓይ ጥራይ ደኣ ፍርሑ ይብል። ኣልኢናባሃ ዒባዳ ምዃኑ ዝገልጽ እንታይ ደሊል ኣሎ? ኢናባሃ ብቕጽበት ቶባ ኢልካ ናብ ኣላህ ምምላስ እዩ። እዚ ማለት ዘንቢ ምስ ፈጸምካ ግዜ ከይወሰድካ ተቐላጢፍካ ቶባ ማለት ጸጸትካ፣ ጣዕሳኻ ቅቡል ንኽኸውን ካብቲ ትፍጽሞ ዝነበርካ ዘንቢ ክተቋርጽ፣ በቲ ኣብ እከይ ተግባር ዝሓለፈ ግዜኻ ክትጠዓስን ኣብቲ ዘንቢ ዳግም ንኸይትምለስ ቅርጺ ውሳኔ ምውሳድን እዩ።